راديو إيرنا ناتا دمت إرتراويان راديو إيرنا ناتا دمت إرتراويان عزوز سلامتنا تقبلوا أبسفلا لي كرنات عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربع تشعة الأكاتيت كل التشعين إسران كلتن فنوى راديو إيرنا كموتروب زينا جمر فلما أرستاتو أب مزرعتات ليبيا حتى تعوباج أفجفكم تباهلهم أبيت ألياس تخصصوا كل التأسبات نعسر عمتات كأسروا تفريدهم مبل سلسان حموشتن سرعوا على مرحة هاجرات أفريقيا إيرترا تركبن هاجرات نايز أهجور استنبرة الجداتات كل عال توعوا روسيا كلاقوا على روسيان هاجرات أفريقيان أباديس أبان مكيادو مدلوات جميرة راديو إيرنا ناتا دمت إرتراويان على توزينا أب مزرعتات ليبيا حتى تعقبان سدتين هتنجفجفكم تباهلهم أبيت ألياس تخصصوا كل التأسبات نفس وقفهم نعسر عمتات كأسروا 5 فردو أقلقلو الزينا إتاليا أنسا حبيرو إتو مود سالسان شوعتن كومود ما سالسان سلسن عمل زخونو كل التأسبات أب ليبيا زوارا أبزر كم مداغوني ناو هاجرات أوروبا نمسجار تسبي بلعل زنبورو سدتين مأسرتي مهرمتن كالسكياتن كم زبط حلمهم تخصيصهم بسلسة لكاتيت أبزوبا سيشيليا كتما باليرمو أبزو على مقاوائيا اتوم بازورون هارون استبهلو زيغاتات بانجلاديش سخونو كوسات قبل نياتات كوينوم سلز ترخبو بيت فردين إسر عمتات كأسرو بينو نساتهم أبقوم بتكل تشعن إسران كابليبيانا بيت أليا دحر مسكاروم عدا خبتهم قديات نايت مزرع عزنبرا حتى تعوبا كل اليوم سلز خالة نابوليس مسحب بريوم كتحازو خيلهم أخبار حقي إيطاليا نحيالو مسخاكر بمأكاب بزقربو مرتعو دما بيت فردي باليرمو قبل نياتات مخانوم كالرقاقت كم سخالة اتأقل قلوزينا تقيسو بقدم حموشتن سنبا شدشتن استخايدة مبل سلسان حموشتن سرعو على مرحة هاجرات حبرة أفريقيا أمريكان حبرة إيروبان إيرتراب تركبن هاجرات نيزاها قور أمبيرو موزلو قداتات كل عال تقويعو أب حيالو هاجرات نستخايدة وتهدروا علوا منقستاز زخوننا وعلى مرحة حبرة أفريقيا حدا هاجرات أب قديات هاجرات أفريقيا تألقا بمئتاو نايكو طبايخون بوليتيكا قداتات كام متكبار دوكب بلا التحساسيبو مرحة هاجرات حبرة أفريقيا أما زازمي أبزوت وحبراو مقلتي نمت التوكال أوت هاجراتن قداتاتن كوانت التقاومة أبزاها قرص الريتو زلو حلوف ملكن زي ديمقراسيا وسرعاتاتن كنك أفكونا ديمقراسي مسفان كتابع أي تسمعن كاب 55 أبالات هاجرات زهاقور إيرترا بتركبن بوحدو شمونت هاجرات مرحتن لعلسالس عمتات بسلطان زركبو هزبن دما سأنقبو محدران ملكا وسرعاتن نسئنت مقوس قالن سدتن تقاليعو مهلاو زكا حدا يكونن حيالو هاجرات أفريقيا ديمقراسيا وسرعاتن وحسم السجار سلطانن كالرقاقص أبزي مخقالن وتهدراو علواتات لمور ترئيون مثلن نايز هاجور كوينو يغطلالو أبز زحلفت شعات وارح تراي أب حموش هاجرات نايز أهجور أب سودان مالي بوركينا فاسو جيني كوناكرن جيني بساون علواتاتن فتن علوان تخايدو بمولا أهجروان مشارخ تزم حدر حبرة أفريقيا أبز نايز عمت زوعلو إسرائيل أبت حبرة نبز نبرا نايت عزبيت أبالنت كتملس نزغرب أمامه لو ما عمتون والثاني خيتو هابوك تأنح بتوسخي حد عمت النويحو روسيا كلاقوا على روسيان هاجرات أفريقيان أور حد كمتن حدارن كلتشحن إسران كلتن أباديس أبان مكيادو مدلوات جميرة فولي وكيل بريزيدنت روسيا أما كلاي مبرقان أفريقيان مكتل مينستر قدات وطقان ميكائيل بوغدانوف بزعبازي أم نقدن قطبان زتوكرو على بزملكات نزتفل على يسب سلطان نايزاهجور أم الزراب يركب اتوكيل زاقيت مسمرحت إيرترا إثيوبيا ليبيان كالوت هاجرات نايزاهجورن أبت مساسال الزعبا زتيلو أب مبل سلسان حموشتن سرعوا على حبرة أفريقيا استساتفة وكيل بريزيدنت روسيا أب أديس أبان أب أخيوا مزمت استفل على يسب سلطان هاجرات أفريقيا قن تأخيبا أو على روسيان أفريقيانون كمستمعيت منستر قدات وطا روسيا قليتو أب تكمتي كل تشحن 19 أب كتما سوشي أب استقابئك قدما على روسيان هاجرات أفريقيان أب تسعات عدنان وتهدراو تسلاتاتن بزعبا خقبر زخيل مدباتيو أتوكيرو دحرتو على دما حيالو هاجرات أفريقيا كاب روسيا أطوار كشمتان وتهدراو متحجازات كتجبران ترائن روسيا بأفريقيا زنبرات الواتات نملاس بتجبرو زلات عرتات بفلاي زوق أيح بحرن جما كلاي بحرن زل على أتوكرو هبات تخم زلا يفلت أبجما كأيح بحري ناي السودان معسكر حيل بحرن مهنات تقام زلا روسيا قبل بياب زوا فرتو حيل بلاد ما قوام هلاوئة أبجما كلاي بحرن مرقاس تصعر كم زلا تنتنتي يردو
ዝኸበርኩም ሰማዕትና ዜና ኣብሰፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ ዝኸበርኩም ሰማዕትና ቀፂሉ ዝቐርብ መደብና ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክኸውን ሰናይ ምክትታል ዓቃብ ሰላም ሰራዊት ውድብ ሕቡራት ሃገራትን ኣነዋሪ ናይ ዓመፅ በደላቱን ሓደ ካብ መልእኽታት ውድብ ሕቡራት ሃገራት ኣብ መንጎ ሃገራት ዝካየድ ኩናት ኣብ ሓንቲ ሃገር ዝፍጠር ውሽጣዊ ሓድሕዳዊ ግጭትን ካልእ ዘይምርዳእን መንጎኛ ኮይኑ ሰላማዊ ፍታሕ ምንዳዮ ክልተ ወይ ካብኡ ንላዕሊ ኣብ ኩናት ወይ ግጭት ዝነበሩ ኣንጻር ወገናት ኣብ ስምምዕ ክሳብ ዝበጽሑ ኣብ መንጎኦም ኣትዩ መስርሕ ሰላም ዘተግብር መስርሕ ሰላም ብግቡእ ይካየድ ምህላው ዝዕዘብ ጸጥታ ህዝቢ ዝሕሉን ካልእን ኣብ ክንዲ መንግስቲ ኮይኑ ኣገልግሎት ዝህብ ዘይሻራዊ ኣካል ይድሊ ውድብ ሕቡራት ሃገራት ነዚ መስርሕ ሰላም ዝከታተልን ዝሕሉን ካብ ኣባላት ሃገራት ብዝተዋፅኡ ሰራዊት ፖሊስን ሲቪላዊ ምሕዳርን ዝተዋፅኡ ኣካል ኣለዎ እዚ ኣብ ክፍሊ ተልእኾ ሰላም ዝምደብ ብዓቃብ ሰላም ሰራዊት ወይ ድማ በቲ ዝለብሶ ሕብሪ ኣባላት ሰማያዊ ቆቢዕ ዝብል ስም ይጽዋዕ ዓቃብ ሰላም ሰራዊት ብባይቶ ጸጥታ ውድብ ሕቡራት ሃገራት ተጸዊዑ ተልእኾ ዘካይድ ኮይኑ ኣብ 1945 ክምስረት እንከሎ ኣብ መንጎ እስራኤልን ሃገራት ዓረብን ድሕሪ ዝተበጽሐ ስምምዕ ተኽሲ ደው ምባል መስርሕ ሰላም ንምክትታል ናይ መጀመርታ ተልእኾኡ ንምፍጻም ኣብ 1948 ኣብቲ ዞባ ኣትዮ ዓቃብ ሰላም ሰራዊት ውድብ ሕቡራት ሃገራት ካብ ዝምስረት 77 ዓመት ኣቕፂሩ ኣብ ዘሎ እዋን ዛጊድ 72 ተልእኾታት ፈጺሙን ኣብ ምፍጻም ይርከብና ኣሎ ዓቃብ ሰላም ሰራዊት ተልእኾታቱ ኣብ ሓያሎ ክፋል ዓለም ማለት ካብ ካምቦድያ ክሳብ ቦዝንያ ክሳብ ሃይቲ እኳ እንተካየደ መብዛሕትኡ ግን ኣብ ኣህጉር ኣፍሪቃ ይካይድዎ ኣብ ኣህጉር ኣፍሪቃ ዲሞክራሲያዊት ሪፓብሊክ ኮንጎ ሪፓብሊክ ማእከላይ ኣፍሪቃ ሶማልያ ሱዳን ላይቤርያ ኤርትራን ኢትዮጵያን አንጎላ ሩዋንዳ ብሩንዲ ሞዛምቢክን ካልኦትን ተልእኾ ዓቃብ ሰላም ሰራዊት ካብ ዝካየደለንን ዘሎ ሃገራት ክጥቀሳ ይኽእላ ዓቃብ ሰላም ሰራዊት ኣብ ሓንቲ ሃገር ወይ ኣብ መንጎ ሃገራት ብምእታው ኣብ ዘካየዶ ስርሒት ኣብ ምትግባር ሰላም ልዑል ተራ ዝፃወት እኳ እንተኾነ ኣባላቱ ኣብ ነፍሲ ወከፍ ተልእኾ ዝፍጽሙለን ሃገራት ኣብ ልዕሊ ደቂ ኣንስትዮ ዘውርድዎ ዓመፅ ግን ውድብ ሕቡራት ሃገራት ክሸፋፍኖ ዘይክእል ኣነዋሪ ተግባር ኮይኑሎ ኣብ ሓንቲ ሃገር ወይ ኣብ ሓደ ዞባ ድሕሪ ኩናትን ግጭትን ኣባላት ዓቃብ ሰላም ሰራዊት እንተተላኢኾም ነቲ ሰላም ዝደሊ ኣካል ሕብረተሰብ ሩፍታ ዝህብ እዩ እቶም ኣባላት እውን ስርሖም ውሕስነት ሰላም ህዝቢ ንምርጋጽ እዩ እንተኾነ ኣብ ሓያሎ ኣጋጣሚታት ውሕስነት ጸጥታ ከውሕሱ ዝነበሮም ኣባላት ዓመፅቲ ደቂ ኣንስትዮ ኮይኖም ተረኺቦም እዮም ኣባላት ዓቃብ ሰላም ሰራዊት ኣብ ልዕሊ ደቂ ኣንስትዮ ሓያለ ካብአን ትሕቲ ዕድመ ጾታዊ ዓመፅ ከም ዘካየዱ ወይ እውን ከገልግልዎ ዝግባእ ሕብረተሰብ ዘለዎ ሽግር ብምምዝማዝ ብገንዘብ ይኹን ንብረት ብምትዕሻው ደቂ ኣንስትዮ የበላሽው ከም ዘለው ሓያሎ ማዕከናት ዜናን ጉጅለታት ተጣበቕቲ ሰብኣዊ መሰላትን ክኸሳ ጸኒሐን እንተኾነ ኣብ ልዕሊቶም ዓመፅ ፈጺሞም ዝበሃሉ ወተሃደራት ወይ እውን ኣባላት ምምሕዳር ምዕቃብ ሰላም ብዘይ መቕጻዕቲ ሸለል ተባሂሎም ክሕለፉ ተቐፂዖም እንተተባሂሎም እውን ናብ ዓዶም ከም ዝምለሱ ክግበሩ ጸኒሖም ኣባላት ዓቃብ ሰላም ዝፈጸሙ ዓመፅ ንምቅላዕ ቴሌቪዥን PBS ፍሮንት ላይን ኣብ ዝብል መደባ ምርምራዊ ጸብጻብ ኣቕሪባ ጋዜጠኛ PBS ራማታራቪ ኣብ ዲሞክራሲያዊት ሪፓብሊክ ኮንጎ ብምኻድያ ጸብጻባ ትጀመር ዲሞክራሲያዊት ሪፓብሊክ ኮንጎ ሓንቲ ካብ ኩናት ሓድሕድ ዝተሓመሰ ሃገራት እያ ካብ 1999 ኣትሒዙ ድማ ተልእኾ ዓቃብ ሰላም ሞኑስኮ ኣብ ትሕቲ ዝብል ሽም ኣብቲ ሃገር ይነጥፍ ኣሎ ኣብ ዝተፈላለየ እዋን ካብ 30 ሃገራት ዝተዋፅኡ ወተሃደራት ፖሊስን ሲቪልን ኣብቲ ሃገር ከገልግሉ ጸኒሖም ዓቀብቲ ሰላም ብፍላይ ኣብ ከባቢ ጎማ ዝተባህለት ከተማ ብብዝሒ ክንቀሳቐሱ እንከለዉ ኣብ መላእቲ ሃገር ብሓፈሻ ልዕሊ 18,000 ኣባላት ኣለዎ ዲሞክራሲያዊት ሪፓብሊክ ኮንጎ ድሕሪ ዘሕለፈቶ ኩናት ሓድሕድ ዝበዝሕ ህዝባ ኣብ ትሕቲ መነባብሮ ተሸይሙ ድኽነት ብምዝማዝ ዓቀብቲ ሰላም ደቂ ኣንስትዮ ብፍላይ ድማ ትሕቲ ዕድመ ጠቢሮም ኣበላሾምን ዓሚፆምን ሓደ ካብቶም ኣብ ምዕማቕ ዝተዋፊሮም ዝነበሩ ዓቀብቲ ሰላም ዲዴ ቡርጌስ ተባህለ ፈረንሳዊ ነይሩ ዲዴ 20 ደቂ ኣንስትዮ ገለ ካብአን ደቂ 12 ዓመት ዓሚፅካ ተባሂሉ ክኽሰስ እንከሎ ናይ ክልተ ጥራይ ጭብጢ ተረኺቡ ብዝብል ን9 ዓመት ማእሰርቲ ተፈሪዱ
ወዲ 4 ዓመት ዝነበረ ዲዴ ቡርጌ ወርሓዊ $7,000 እናተኸፍሎ ኣብ ክፍሊ መጓዓዝያን ሎጂስቲክን ተመዲቡ ይሰርሕ ነይሩ። ጓል 14 ዓመት እንከላስ ተዓመፀት ቫለሪ ዝሽማመን እሰይ ብዛዕባ ዝወረዳ በደል ክትገልጽ እንከላ ዲዴ ካብ $2 ክሳብ $5 እናሃበ ዕሽዋ ከም ዝነበረ ትሕብር። ንሳ እቲ ፈረንሳዊ ኣዝዩ ትሑት ገንዘብ እናሃበ ከም ዘተዓሻሸዋ ካብ መዓልታት ሓንቲ መዓልቲ ኣብ ሆቴል ብምውሳድ ቁልዕነታ ከይገደሶ ከም ዝዓመፃ ትገልጽ። ድሒሩ ብዝተገብረ መርመራ ዲዴ ቡርጌ ደላሎ ብምኽፋል ብፍላይ ትሕቲ ዕድመ ደቂ ኣንስትዮ ኣብ ምንዳይን ምዕማፅን ተዋፊሩ ከም ዝነበረ ክፍለጥ ተኻኢሉ። ዲዴ ቡርጌ ብፖሊስ ኮንጎ ተታሒዙ ናብ ሃገሩ ፈረንሳ ድሕሪ ምርካቡ ፈረንሳ ኣብ ፍርዲ ከተቕርቦ ብምውሳናዩ ን9 ዓመት ተፈሪዱ። እንተኾነ ካልኦቱ ሓያሎ ዓቀብቲ ሰላም ተኸሲሶም ክንሶም ዝኾነ መርመራ ወይ ስጉምቲ ኣይተወስደሎምን። ኣብ 2004 ካብ ወርሒ ጉንበት ክሳብ ወርሒ መስከረም ጥራይ ኣብ ኮንጎ 72 ጥርዓናት ክስ ዓመፅ ደቂ ኣንስትዮ ቀሪቡ። ዳርጋ ብምሉኡ ድማ ግቡእ መርመራ ኣይተኻየደሉን። ማዕከናት ዜና ዓለም ኣብ ልዕሊ ደቂ ኣንስትዮ ዝግበር ዓመፅ ከቃልዕኦ ምስ ጀመራ ኣብቲ እዋን ዋና ጸሓፊ ነበር ኮፊ ኣናን መግለፂ ከውፅእ ተገዲዱ። ንሱ ኣብ ዝሃቦ መግለፂ ኣባላት ዓቃብ ሰላም ዝፈጸምዎ በደል ዘይሞራላዊ ምዃኑን ምስ ተልእኾ ሰላም ውድብ ሕቡራት ሃገራት ከም ዘይሳነን ሓቢሮ። ኮፊ ኣናን ብተወሳኺ ፍሉይ ኣማኻሪኡ ዝነበረ ድሒሩ ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ኮይኑ ዝሰርሐ ዘይድ ረዓድ አልሑሴን ንጉዳይ ዓመፅ ደቂ ኣንስትዮ መርመራ ክካየደሉ መዚዝዎ። ዘይድ ረዓድ አልሑሴን ድሕሪ ዘካየዶ መርመራ ዝረኸቦ ውፅኢት ኣዝዩ ኣሰንባዲ ከም ዝኾነን ተዓሚፅና ዝብላ ደቂ ኣንስትዮ ዝሃብኦ ምስክርነት ኣዝዩ ዘስካሕካሕ ከም ዝኾነ ገሊጹ። ዓቀብቲ ሰላም ዝፈጸምዎ በደል ኣዝዩ ጨካን ከም ዝኾነ ድማ ይሕብር። ዘይድ ረዓድ አልሑሴን ንምንታይ ኣብ ልዕሊ ዓመፅ ዘካይዱ ኣባላት ዓቃብ ሰላም ተሪር ስጉምቲ ዘይውሰድ ክገልጽ እንከሎ ውድብ ሕቡራት ሃገራት ኣብ ልዕሊ ዓቀብቲ ሰላም ገበናዊ ፍርዲ ከካይድ መሰል ከም ዘይብሉ ኣብ ክንድኡ ዝልእክኦም ሃገራት ፍርዳዊ መስርሕ ከካይዳሎም ከም ዝግደፋ ይገልጽ። ንሱ ውድብ ሕቡራት ሃገራት መንግስታዊ ኣካል ኣይኮነን፣ ሕጋዊ ናይ ምርመራ መስርሕ ድማ የብሉን። ክገብሮ ዝኽእል በዲሎም ዝተባሃሉ ሰራሕተኛታት ካብ ስራሕ ምብራር ድሕሪ ምባል ጉዳይ በደለኛታት ብሃገራቶም ክርአ ከም ዝግደፍ እንተኾነ ተን ሃገራት ንዜጋታተን ውሕስነት ዝህባ ብምዃነን ካብ መቕጻዕቲ ከም ዘምልጦ ይሕብር። ዘይድ ረዓድ አልሑሴን ድሕሪ መርመራ ኣብ ዘውፅኦ ንድፊ ወተሃደራት ዓቀብቲ ሰላም ወተሃደራዊ ፍርዳዊ መስርሕ ክካየደሎም ሲቪላዊ ኣገልግሎት ዝህቡ ድማ ብናይተን ዘገልግልዎን ሃገራት ፍርዳዊ መስርሕ ክካየደሎም ዝብል እኳ እንተነበረ ዛጊት ዝኾነት ሃገር ተግባራዊ ክትገብሮ ኣቓልቦ ይሃበቶን። ከምቲ ዝተገልጸ ካብ ዝተፈላለየ ሃገራት ዝተዋፅኦም ዓቀብቲ ሰላም ኮይኖም ምስ ውድብ ሕቡራት ሃገራት ዝሰርሑ እቲ ውድብ ድማ ኣብ ሳልሰይቲ ሃገር ይዝምድቦም። ኣብዚ መስርሕ ኣብ መንጎ ሰለስቲኡ ወገን ናይ ሕጋዊ መስርሕ ሓጓፍ ይፍጠር። በዚ ምኽንያት በዲሎም ዝተባሃሉ ሰባት ኣብ ሃገሮም ከይዶም ጥራዮም ክፍረዱ ዝኽእሉ እንተኾነ ዳርጋ ዝበፅሓ ሃገራት ዜጋታትን ወላውን በዲሎም እንተተባህሉ መርመራ ይኹን ፍርዳዊ መስርሕ ክካየደሎም ኣይመርፃኔን። ኣብ ክንድኡ ካብ ስራሕ ደው ከብልኦሜን ዝመርፃ። ዓመፅ ደቂ ኣንስትዮ ብዓቀብቲ ሰላም ኣብ ዲሞክራሲያዊት ሪፐብሊክ ኮንጎ ጎሊሑ እንተተራእየን ኣቓልቦ እኳ እንተተገብረሉን ድሒሩ ግን ኣብ ኩለን ተልእኾ ዓቃብ ሰላም ዝካየደለን ክስታት ክምስረት ጀሚሮ። ኣብ 2013 ኣብ ሪፐብሊክ ማእከላይ ኣፍሪቃ ኣብ መንጎ ዕጡቓት ሓይልታትን መንግስትን ብዝተኻየደ ኩናት ሓድሕድ እቲ ሃገር ናብ ሕንፍሽፍሽ ኣትያ። ውድብ ሕቡራት ሃገራት ድማ ጃምላዊ ህልቂት ከይካየድ ንምክልኻል ብዝብል ምኽንያት ሳንጋል ዝሰመዮ ዓቃብ ሰላም ሰራዊት ልኢኹ። ዝበዝሕቶም ዓቀብቲ ሰላም ኣብ ከተማ ባንጊ ኣብ ጥቓ ማዕርፎ ነፈርቲ ማዓስከር ኣቆይሞም። ብኹናት ሓድሕድ ዝተመዛበሉ ኣስታት ፍርቂ ሚልዮን ሰባት ድማ ውሕስነት እንተኾነና ብምባል ኣብ ጥቓት ማዓስከር ግዝያዊ ቴንዳ ብምስራሕ ክነብሩ ጀሚሮም። ኣብዚ እዋንዚ ሓያሎ ደቂ ኣንስትዮ ተዓሚፅና ብምባል ክጠርዓ ጀሚረን። ሓንቲ ካብኣተን ዳንኤላ ዝተባህለት ጓል 10 ዓመት ነይራ። ንሳ ማይከነስቴክ ብምባል ወተሃደራት ከም ዝወሰድዋን ዓሚፆም ከም ዝደርበይዋን ትገልጽ። ዳንኤላ ብብዝሒ ደም ስለ ዝፈሰሳ ስድራ ቤታ ናብ ሕክምና ከም ዝወሰድዋ ይገልጹ። እንተኾነ ናብ መን ይኸሱ ኣፍልጦ ስለ ዘይነበሮም ንዝኾነ ኣካል ኣይሓበሮን።
ኣብ ከባቢ እቲ ማዓስከር ጥራይ ደቂ ተባዕትዮ ዝርከቦም 10ታት መንእስያት ብኣባላት ዓቃብ ሰላም ከም ዝተዓመፁ ገሊጾም ናብ ውድብ ሕብራት ሃገራት ጠሪዖም እንተኾነ ሰምዖም ኣይረኸቡን። ከምቲ ኣብ ኮንጎ ዘጋጠመ ናይ ሪፐብሊክ ማእከላይ ኣፍሪቃውን ናብ ማዕከናት ዜና ክጋለጽ ድሕሪ ምጅማሩ ጥራይ ውድብ ሕብራት ሃገራት ኣቓልቦ ክገብረሉ ጀሚሮ እንተኾነ ሕጂ እውን ኣብ ትሕቲ ቀይዲ ዝኣተወ ወይ መርመራ ዝተኻይደሉ ይነበረን። ድሒሩ ድማ ምቅያራት ናይ ሓለፍቲ ጥራይ ተኻይዶ። እዚ ከምዚ ኢሉ እናሃለወ ኩናት ሓድሕድ ሪፐብሊክ ማእከላይ ኣፍሪቃ እናሓየለ ብምምጽኡ ውድብ ሕብራት ሃገራት ህጹጽ ናይ ሰራዊት ሓገዝ ደልዩ። ነዚ ንምምላእ ድማ ኣብታ ሃገር ኣስታት 800 ወተሃደራት ዲሞክራሲያዊት ሪፐብሊክ ኮንጎ ኣዋፊሮ። ሰራዊት ኮንጎ ንባዕሉ ሃገሩ ክረጋግእ ዘይከኣለ ርእሲ ምንባሩ ኣብ ልዕሊ ዜጋታት እውን ብሰብኣዊ ዓመፅ ዝኽሰስ እዩ ነይሩ። ኣብ ሪፐብሊክ ማእከላይ ኣፍሪቃ ድሕሪ ምእታው ድማ ሻቡ ብዓመፅ ክኽሰስ ጀሚሮ። ስዒቡ ድማ ካልኦት ዜጋታት 5 ሃገራት ተኸሲሶም። መንግስቲ ዲሞክራሲያዊት ሪፐብሊክ ኮንጎ ኣብ ዓመፅ ተዋፊሮም ዝተባሃሉ ዜጋታቱ ናብ ሃገሮም ብምምላስ ፍርዳዊ መስርሕ ጀሚሩሎም። እንተኾነ ድሒሩ ተዓሚፅና ዝበላ ንምስክርነት ብነፋሪት ከመላልሰን ኣይክእልኒ ብምባል እቲ መስርሕ ኣቋሪፅዎ። ኣብ 2017 አንቶኒዮ ጉተረስ ሓድሽ ዋና ጸሓፊ ውድብ ሕብራት ሃገራት ኮይኑ ተመዚዙ። ንሱ ንዓመፅ ደቂ ኣንስትዮ ኣመልኪቱ ኣብ ዝሃቦ መግለጺ ባዶ ተጻዋርነት ከም ዝወሃቦ በደለኛታት ናብ ሕጊ ከም ዝቐርቡ መብጽዓት እዩ። አንቶኒዮ ጉተረስ ብተወሳኺ ዝበዝሑ ኣባላት ዓቃብ ሰላም ንምርጋጽ ህይወቶም ኣብ ሓደጋ የእትዮም ዝሰርሑን ሓያል ጻዕርን ዝገብሩ ክንሶም ስርሖም ብናይ ውሕዳት ተግባር ይድወን ከም ዘሎ ብምምልካት ተዓሚፅና ንዝብላ ግዳያት ዝከታተልን በደለኛታት ናብ ፍርዲ ዘቕርብን ኮሚሽን ኣቆይሞ። እንተኾነ እዚ ኮሚሽን እውን ንዓመፅ ደው ከብሎ ኣይከኣለን። ዓቃብ ሰላም ኮይኖም ናብ ሪፐብሊክ ማእከላይ ኣፍሪቃ ዝመፁ ሰራዊት ማውሪታንያ ብዓመፅ ክኽሰሱ ጀሚሮም። እዚ ዝተጠቕሰ ካብቲ ውድብ ሕብራት ሃገራት ዝተኸሶ ኣዝዩ ውሕድ ኮይኑ ብዓለም ለኻዊ ደረጃ ልዕሊ 2,000 ክስታት ዓመፅ ገና ዘይተፈትሐ መብዛሕትኡ ዝተረስዐ ክስታት ሒዝዎ ይርከብ። ኣብ ልዕሊኡ ልዕሊ 190 ደቂ ኣንስትዮ ህፃናት ወሊደን ኣቦታቶም ዝራሕርሕወን ይርከቦ። ውድብ ሕብራት ሃገራት ዓቀብቲ ሰላም ዘካይድዎ ኣነዋሪ ናይ ዓመፅ ክስታት ንምግታእ ኣባላቱ ምስ ሰላማዊ ህዝቢ ዝኾነ ማሕበራዊ ምትእስሳር ከይገብሩ ክእግድ ጀሚሩሎ። ካብ 2016 ድሓር ድማ ካብ ኣባላቱ ቆልዑት ንዝወለዳ ደቂ ኣንስትዮ ክሕግዝ መብፅዓት እዩ። ጋዜጠኛ PBS ራማታራቪ ውድብ ሕብራት ሃገራት ንዓመፅቲ ዓቀብቲ ሰላም ንምንታይ ኣብ ሕጊ ዘየቕርብ ክትብል ንዝተፈላለዩ ላዕለዎት ሓለፍቲ ትውድብ ሓይታ ዝሃብዋ መልሲ እተን ነቶም ዓቀብቲ ሰላም ዝሰደዳ ሃገራትን ዝሕተታ ዝብል ነይሩ። ጋዜጠኛ ካብ ላእኽቲ ሃገራት መልሲ ክትረክብ ፈቲናውን ክሰልጥ ኣይከኣለን። ገለ ኣባላት ውድብ ሕብራት ሃገራት እውን ተዓሚፅና ዝብላ ደቂ ኣንስትዮ ካብ ውድብ ሕብራት ሃገራት ካሕሳ ስለ ዝፅበያ ብሰባት ተመኺረን ክሲ ዝምስርታ ዳ እምበር ናይ ብሓቂ ተዓሚፀን ኣይኮናን ክብሉ ይምግቱ። ኣብ 2008 ኣብ መንጎ ኤርትራን ኢትዮጵያን ድሕሪ ዝተወልዐ ደባዊ ኩናትን ድሒሩ ዝተበፅሐ ስምምዕ ሰላም ኣልጀርስን ዓቃብ ሰላም ሰራዊት ውድብ ሕብራት ሃገራት ኣንሚ ኣብ ትሕቲ ዝብል ናይ ኣሕፅሮተ ቃልስም ኣብ መንጎ ክልቲአን ሃገራት ኣትዩ ነይሩ። ኣንሚ ካብ ሓምለ 2000 ክሳብ ሓምለ 2008 ከም ተዓዛቢ ኮይኑ ተልእኮ ክፍጽም እንከሎ ኣብ በበይኑ እዋን ካብ 49 ሃገራት ዝተዋፅኡ ኣስታት 1700 ኣባላት ሰራዊትን ወተሃደራውያን ተዓዘብትን ከምኡውን ሲቪል ሰራሕተኛታትን ነይሮሞ። ኣንሚ ኣብ መንጎ ኤርትራን ኢትዮጵያን ተልእኮ ዝፍጽመሉ ዝነበረ እዋን ብክልቲኡ ወገን ብኣባላቱ ዝተገብረ ኣስታት 70 ናይ ደቂ ኣንስትዮ ዓመፅ ክሲ ከም ዝቐረበሉ ጸብጻባት ይሕብሩ። ሕብረት ኣፍሪቃ ኣብ ኢትዮጵያ ኣህጉር ኣፍሪቃ ኣብ መንገዲ ምዕባለን ብልጽግናን ከተመርሕ ኣዝዩ ሰፊሕ ዕድላት ኣለዋ። ነዚ ዕድላት ኣብ ግብሪ ንምውዓል ሓያሎ ማሕነቆታት እኳ እንተሃለወ ሓደ ካብ ቀንዲ ጸገማት ግን ኣብ ዝተፈላለዩ ከባቢታት ኣህጉር ዝካየዱ ዘለዉ ግጭታት እዮም። ኣብዚ እዋን እዚ ኣብ ኣህጉር ኣፍሪቃ ኣብ መንጎ ሃገራት ዝካየድ ኩናት ይኹን ግጭታት ኣቐዲሙ ካብ ዝረአ ዝነበረ ዝወሓደ ይመስል እኳ እንተሃለወ ዕልዋታት ወተሃደራዊ መንግስቲ ግን እናወስኸ ይመጽእ ኣሎ። ኣብ ልዕሊ እዚ ኣብ ውሽጢ ሃገራት ብዝኽሰት ናይ ፖለቲካ ፍልልያት ዘኸትሎ ምስሓባት ብዕጡቃት ዝግበር ምንቅስቓሳት ሃይማኖታውን ዓሌታውን ግጭታትን ግብረ ሽበራን ሕጂ እውን ይቕጽል ኣሎ። ኣብ መበል 20 ክፍለ ዘመን ካብ 1904 ክሳብ 1990
ኣብ ዝተፈላለዩ ከባቢታት ተኣህጉር ገለ ናይ ስነ ሓሳብ ብፍላይ ዝኸተሎ ገለ ድማ ንናጽነት ሃገራት ዝግበር ዝነበረ ብረታዊ ቃልስታት ዝኸተሎ ብብዝሒ ኩናት ይካየድ እኳ እንተነበረ እዚ ኣብ መበል 21 ክፍለ ዘመን ኣዝዩ ጎዲልዮ እንተኾነ ካልእ ፖለቲካዊ ምስሕሓባትን ግብረ ሽበራ ዝኸተሎም ግጭታትን ግን ዳግማይ እናዓበዩ ዝመፁ ዘለዉ ይመስሎ ነዚ ግጭታት ንምፍታሕን ኣብ ኣህጉር ኣፍሪቃ ሰላም ንምስፋንን ሕብረት ኣፍሪቃ ዓመተ 2020 ጠበናጁ ሱቕ ምባል ሳይለንሲንግ ዘጋንስ ብዝብል ኣብ 2021 ነታ ነፍቅራ ኣፍሪቃ ብሰላም ንህነጽ 2022 ድማ ተጻዋርነትና ብመግቢ ንሕይል ዝብል ቴማታት እዮም ክጽንበሉ ጸኒሖም ኣብ ኢትዮጵያ ዝተኻየደ ኩናት ከም ኣብነት እንተሪእና ላዕለዋይ ቤት ጽሕፈት ሕብረት ኣፍሪቃ ኣብ ርእሰ ከተማ ሃገር ከተማ ኣዲስ ኣበባ ዝርከብ እዚ ኮይኑ ኸበቅዕ እቲ ሃገር ካብ 1960ታት ሒዛ ብዝተፈላለዩ ግጭታትን ኩናትን ክትሕመስ እቲ ውድብ መፍትሒ ከምጽእ ኣይከኣለን ሕብረት ኣፍሪቃ ኣብ ኢትዮጵያ እናሃለወ እቲ ሃገር ኣቐዲማ ብሰሜን ኣብ ኩናት ብረታዊ ቃልሲ ንናጽነት ኤርትራ ኩናት ምስ ተጋድሎ ወያነ ሓርነት ትግራይ ብምብራቕ ምስ ሶማል ኣብ ኦጋዴን ቀጺላ ኣብ ኩናት ዶብ ኤርትራን ኢትዮጵያን ሕጂ ድማ ዳግማይ ኩናት ሓድሕድ ህወሓት ከምኡውን ግጭታት ቤንሻንጉልን ጋምቤላን ምስሓብ ምስ ሱዳንን ትሕመሳላ ኣብዚ ንልዕሊ ዓመትን 2 ወርሕን ኣብ ኢትዮጵያ ኣብ መንጎ ማእከላይ መንግስትን ሓይልታት ትግራይን ክካየድ ዝጸንሐ ኩናት ነታ ሃገር ናብ ጸጥታዊ ውሕስነት ዘይብላ ከምኡውን ሚልዮናት ብዓጸቦ ጥሜት ሰቐዩላ ክትከውን ደፊእዋ ኣሎ እዚ ኮይኑ ኸበቅዕ ሕብረት ኣፍሪቃ ነዚ ደማዊ ኩናት ደው ንምባል ዝወሰዶ ፎኪስ ዲፕሎማስያዊ ጻዕሪ ካብ ምግባር ሓሊፉ ተሪር ስጉምቲ ክወስድ ኣይከኣለን ከም ፕሬዚደንት ሩዋንዳ ፖል ካጋመ ፕሬዚደንት ኬንያ ኡሁሩ ኬንያታ ዝኣመሰሉ ኣዝዮም ውሑዳት እንተዘይኮይኑ ዝበዝሑ ብዛዕባ እቲ ኩናት ዝጠቅም መግለጺታት ወይ ለብዋታት ኣይሃቡን ዋና ጸሓፊ ሕብረት ኣፍሪቃ ሙሳ ፋኪ መሐመድ ኣቐዲሙ ንኩናት ትግራይ መልኪቱ ኣብ ዝገበሮ ትዊት ፌደራላዊ መንግስቲ ኢትዮጵያ ሓድነት ንምርጋጽ ርግኣት ንምስፋንን ቅዋም ንምኽባርን ኣብ ልዕሊ ትግራይ ተባዕ ስጉምቲ ከም ዝወሰዱ እዚ ድማ ኣብ ኩለን ሃገራት ሕጋዊ ክብል ድሕሪ ምጽሓፉ ቀጺሉ እውን እቲ ኩናት ሰብኣዊ ዕንወት ከም ዘውረደ ገሊጹ ነይሩ ሙሳ ፋኪ ኣብ ከተማ ኣዲስ ኣበባ ቤት ጽሕፈቱ ኩናት ኢትዮጵያ ኣብ ምርግጋእ ዝዓበየ ተራ ክጻወት ዝግብኦ እኳ እንተነበረ ዝኾነ ስጉምቲ ግን ኣይወሰደን እዚ ኸይኣክል ሕብረት ኣፍሪቃ ኣብ ዝሓለፈ ቅንያት መበል 35 ጉባኤኡ ኣብ ከተማ ኣዲስ ኣበባ ኣካይዱ ነይሩ እቲ ሕብረት ጉዳይ ኣፍሪቃውያን ብኣፍሪቃውያን ክፍታሕ ኣለዎ ዝብል መርገጺ ሒዙ ክንሱ ሕጂ እውን ኣብታ ዝተኣከበላ ሃገር ዘሎ ግጭት ከም ዝዓበየ ኣርእስቲ ገይሩ ኣይተዛረበሉን በዚ ድማ ሕብረት ኣፍሪቃ ዝተረጋገት ኢትዮጵያ ጥራይ ዘይኮነት ብዲፕሎማስያዊ መንገዲ ግጭታት ዝፈትሑ መራሕትን ዲፕሎማሰኛታትን እውን የድልይዎ ኣለዎ ክብል ኢንስቲትዩት መጽናዕቲ ጸጥታ ኣፍሪቃ ገሊጹ ኩናት ኢትዮጵያ ካብ ግዜ ናብ ግዜ ኣብ ዝቀያየረሉ ዘሎ እዋን እቲ ሕብረት ኣብታ ሃገር ብዛዕባ ዘለዎ ኣጠማምታ ዝኾነ ምስ ዘጋጥም ድማ ከም ምርጫ ዝቐረቦ ካልኣይ ኣማራጺ ዛጊት የብሉን ሃንደበት ኩነታት ኢትዮጵያ እንተተቐይሩ ሕብረት ኣፍሪቃ ንዕለቱ ቤት ጽሕፈት ዝቕይረሉ ኣማራጺ ውሱን እዩ እቲ ሕብረት ኣብዚ ሕጂ እዋን ኣብ ኣዲስ ኣበባ ዝርከብ ማእከላይ ቤት ጽሕፈቱ ኣስታት 2,000 ሰራሕተኛታት ክህልዎን ከሎ ከተማ ኣዲስ ኣበባ ድማ ልዕሊ 100 ኤምባሲታት ዓለም ዝሓቆፈት ብምዃና እታ ከተማ ዛጊት ቀዳመይቲ ምርጭውያ ኮይና ዘላ ኣፍሪቃዊ ሕብረት ኣብ ከተማ ኣዲስ ኣበባ ካብ 1963 ኣትሒዙ ዝጸንሐ ኮይኑ ዝዓበየ ማእከላይ ቤት ጽሕፈቱ እውን ኣብ ኣይቶ ደኪኑ ዘሎ ካልእ ቤት ጽሕፈታቱ ማለት ናይ ባይቶ ፓን ኣፍሪካን ኣብ ደቡብ ኣፍሪቃ ቤት ጽሕፈት ሰብኣዊ መሰላት ኣብ ጋምብያ ማእከል መጽናዕትን ቱሪዝምን ኣብ ኣልጀርያ ዝርከብ ተወሳኺ ብሓደ ለካቲት 2022 ሸፍ ሽዑን ኣብ ዝተባህለት ሞሮካዊት ዓዲ ሓደ ራያን ዝተባህለ ወዲ 4 ዓመት ህፃን ኣብ ሓንቲ 25 ሰንቲሜትር ናይ ጎኒ ስፍሓት ዘለዋ ዒላ ኣትዩ ራያን ዝኣተዋ ዒላ ጸባብ እኳ እንተኾነት ንታሕቲ ቁመታ ግን ኣዝዩ ነዊሕ ነይሩ ራያን ድማ ኣብ 35 ሜትሮ ዕምቆት ተቐርቂሩ ከምዚ ዓይነት ዒላታት መብዛሕትኡ ግዜ ዕጹው እኳ እንተኾነ ሽዑ መዓልቲ ግን ኣቦ ራያን ካልድ ዑራም ዒላ ኸተዓራሪ ክብል ከፊቱ ስለ ዝገደፈዩ ራያን ናብ ውሽጢ ኣትዩ እቲ ዒላ ኣዝዩ ጸቢብ ብምዃኑ ዓበይቲ ሰባት ናብ ታሕቲ ኣትዮም ከውፅዎ ይከኣሉን ቀጥታ ነቲ ጉድጓድ ኣስፊሕካ ምኹዓት ድማ
ኣብ ልዕሊ ራያን መንደረጋሕ ፈጢርካ ክቕበር ስለ ዝኽእል ስድራ ቤት እቲ ህፃን ይኹን ክኢላታት ጨኒቖም ቀኒዮ ድሒሩ እቲ ጉዳይ ኣቐልቦ ማዕከናት ዜና ዓለም ክስዕብን ከሎ ገለ መሃንድሳት ብጎኒ ብምኹዓት ንራያን ከውፅዎ መደብ ሓንፂፆም ከምቲ ዝመደቦ ድማ ቡልዶዘራት ተጠቒሞም ነቲ ህፃን ንምውፃእ 3 መዓልትን ለይትን ዝወሰደ ጥንቁቕ ኩዕታ ብምግባር ኣብ 5 መዓልቲ ካብ ጉድጓድ ከውፅዎ በቂዖም ብኣካል ይኹን ብቴሌቪዥን ንኹነታት ራያን ክከታተሉ ዝቐነዩ ሓጎሶም ገሊፆም እንተኾነ ህፃን ራያን ንመዓልታት ብዘይ መግቢ ብምቕናዩን ናብ ጉድጓድ ክወድቕን ከሎ ማህሰይቲ ስለ ዝነበሮን ካብ መፃወቦ ዒላ ድሕሪ ምውፅኡ ድሕሪ ገለ ደቃይቕ ከም ዝሞተ ተገሊፆ ሓያሎ ብሓጎስ ተሰራሰሩ ድማ ብሓዘን ተዋሒጦም ኩነታት ራያን ኣቓልቦ ዓለም ሰሓበይ ነይሩ ንጉስ ሞሮኮ መሐመድ ሻድሻይ ናብ ስድራ ቤት ራያን ብምድዋል ምጽናዕ ክህብን ከሎ ጳጳስ ካቶሊካዊት ቤተ ክርስቲያን ኣባ ፍራንሲስ ድማ ብሞት ህፃን ሓዘኑ ብምግላጽ ንዕኡ ንምድሓን ብሰባት ዝተገብረ ምትሕብባር ኣሞጊሱ ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كمي تقنيو فتواتها تلت مدب تطعم سريديرنا زيتو الربع زغربلكم مدبكم مدب تطعميو نلمون كم تلمود نعخم يخوبن يزبن لا يتحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خص أنحزو قدماكم أدالاونا أغراب مدب تسفيت يوهانسي سناي مكتتال راديو إيرنا ناتا دمسي إرتراويان كبراتها تلتي زقصيل زغرب بإنجنير كبر أبتول دبرانن دكتور موسى تسفا جرجسين كاب سدالوت برغت قداموت زر اسلام مصحف استوسد خونيو نرمي من محضر عدي زر اس صحف حزلكم قريب له اما حضرت عدي ببزحن بعينتنا قومهم كاب عدنا بعد استفلالي يخون خوليوم اب قلبوتات كاب حدا اندا ወይ ገዛ ክኾኑ ይኽእሉ ወይ ድማ ሓደ ወይ ካብን ላዕሊ ካብ ነፍሲ ወከፍ እንዳታት ክኾኑ ይኽእሉ ቁፅሮም ከከም ምብዛሕ እንዳታት ወይ ገዛውቲ ክፈላለ ይኽእል መብዛሕትኡ ግዜ ግን ኣብ ነፍሲ ወከፍ ጉጅለ በፍቕዲ 3 እዮም ዝኾኑ ነይሮም ዝበዝሕ ግዜ ኣብ ዘምስዕቡ ጉጅለታት እዮም ዝምደቡ ነይሮም ሳቶም ድማ መነባበርቲ ማለት ሽማግለ ዓዲ ለ ودأت نجر عقارو وي صربتي ما سحبت مسعان كوادرتات نبراتات وي زرعو حرشون استحز أمريتن من نبابرتي وش ما قل عدي بزحهم كبعدنا بعدي سفر عليه خوينو زبزح جزيجن 3 شماغليم زمرصو ببايتو عدد ما يمرصو اتغند امامهم ويسرحهم دما كم صعب خون حدا نتعدد زدلي زخون عينت نجر من محدارن مسلات نابنت نجازات سراح زحرس مجهج ازخون زقدرن نحدقا جبار زمدبن مريت مخلكالن حقاوي تفصامنت نخلون بقباء تحازا مالت عك ابيتات مريت أب جبريو علو ويدما بزعبازم ستقصو عينتات مريت زوصي حقتات عادية فتصمو كلتا كاد ني عادة كالو وينقديا قلقلات زهب كم بيت كريستيان ومسجد بيت مرتي بهلاون تعلناون ناقلقلات زهبو مأكلات أب معقابن مدنفعن عب ترايس أوتو نحبارو تقمزو المريت كم من قدي قدنا شخا قرعات مقابر زعمسلو خفالات مريت يخللون ككم عدلاينتو شماغلتات بمراز يكتاتلون حقاويا قلقلوت يهبون 3
ኣብ ባይቶ ዓዲ ዝጸደቐ ውሳኔታት ንኸይጠሓስን ንኸይፈርስን ይከላኸሉ። ኣድላይ ምስ ዝኸውን ድማ ነቲ ነዘፍረሰ ሰብ ከሲሶም ናብ ሕጊ እንዳዳኛ የቕርቡ። ንኣብነት ንበራታት ዓዲ ስርሖም ከይሰርሑ ዝተቃወመ ወይ ንኸይዘርዑ ብሓይሊ ዝኸልከለ ሰብ ኣብ ክንዲ ነበራታት ሓላፍነት ወሲዶም ከሲሶም ናብ ሕጊ ቅሪቦም የቕጽዑ። 4 ኣብ ማእከል ዓዲ ዝርከቡ ኣብ መንጎ ገዛውቲ ዘለዉ መንገድታትን ግፍሖም ይውስኑ። ከምኡውን ሕዛእቲ ዓዲ ከም ሕዛእቲ ብዕራይ መዓስ ከም ዝሰዓር ይውስኑን የተግብሩን። 5 ካልእ ኣብዚ ዘይተጠቕሰ ምስ ምንብባርን ምምሕዳርን ዓዲ ዝተተሓሓዘ ከም ምስ ጎረባብቲ ጎደባ ዓድታት ዘሎ ርክብ ዝምልከት ከም ንመንገዲ 40 ናይ ሓባር ጽርግያ ኣጠቓቕምኡን ብዝምልከት ኣጠቓቕማ ውሓዝን ስተማይን ብዝምልከት ወዘተ ዝኣመሰሉ ጉዳያት እውን የመሓድሩን ውሳኔታት ባይቶ የተግብሩን። ወዳእቲ ነገር እዚኣቶም ብባይቶ ዓዲ ዝምረፁ ኮይኖም ዓዲ ወኪሎም ንሓደ ዝተፈለየ ጉዳይ ከም ሓይሊ ዕማም ኮይኖም ይማጎቱ ወይ የፈጽሙ። ንኣብነት ብዛዕባ ዋንነት ናይ መሬት ዓዲ ምስ ካልእ ዓዲ ወይ ጎደቦ ክርክር ምስ ዘጋጥም ወዳእቲ እቲ ነገር ኮይኖም ካብ ዓዲ ተወኪሎም ኣብ ክንዲታ ዓዲ ኣብ ዝምልከቶ ቤት ፍርዲ ወይ ቤት ጽሕፈት ቀሪቦም ይከራኸሩ፣ ይማጎቱ፣ ይዕረቑ፣ ከምኡውን ይግባይ ይብሉ። መዋእለ ስልጣኖም ምስቲ ዝሓዝዎ ጉዳይ የብቅዕ። ኣብ ዝመጽእ ተመሳሳሊ ወይ ካልእ ጉዳይ ወይ ናይቲ ዓዲ ዓይነት ጉዳይ ምስ ዝጋጥም መሊሶም ክምረጹን ከይምረጹን ይኽእሉ ነበሩ። ዓቋሮ ወይ ጸረብቲ ብባይቶ ዓዲ ዝምረጹ ኮይኖም ብዝሒ ቁፅሪ ገባራይ ናይቲ ዓዲ ብዝርዝር ይሕዙ። ናይ ሕርሻ መሬት ኣብ ዕጫ ቅድሚ ምውዳቑ ድማ ካብ ግብሪ ዝወፅእ፣ ካብ ዕጫ ዝግለፍ፣ ሓድሽ ኣብ ግብሪ ዝኣቱ፣ ኣብ ዕጫ ዝሳተፍ ገባራይ፣ ፍርቂ ግብሪ ጥራይ ዝብፅሖ ገባራይ ወዘተ ፈላልዮም ብስርዓት ይሕዙ። እዚ ዘተግበርዎ ናይ ሕጊ ዓዲ ማለት እንዳባን መሰረት ዝገበረ ኮይኑ ዝሞተ ገባራይ ካብ ግብሪ ይወፅእ። ተመርዒዩ ወይ መሲሉ ሓዳሩ ዝመስረተ ገባራይ ግብሪ ይረክብ። ሰበይቱ ወይ ሰብኣያ ዝሞታ ሰበይቲ ማእምን ፍርቂ ግብሪ ትረክብ። ሓድሽ ዕጫ ዝወድቕ መሬት እንተዘየሎ እቲ ሓድሽ ሓዳሩ ዝወፀ ገባራይ ካብ ሓደጋ ገባር መሬት ይወሃቦ ወዘተ ኣብ ዝብሉ መትከላት ሕጊ እንዳባ ተመርኪሶም እዮም ዕደላ መሬት ዘደላድሉ። ሰሓብቲ መጽዓን ብባይቶ ዓዲ ዝምረፁ ኮይኖም ንመንበሪ ገዛ መስርሒ ዝኸውን መሬት ጥሻ ንሓደ መነባበርቲ ዓዲ ዝተፈቕድሉ ገባራይ ካብቲ ዓዲ ንጥሻ ኢሉ ዝመድቦ ወይ ዝኸለሎ መሬት ዓቂኖም ይህቡ። ኳደረታት ናይ ዓዲ ኳደረ መብዛሕትኡ ግዜ ሓደ ሰብ ኮይኑ ብባይቶ ዓዲ ድማ ይምረጽ። ኣብ ትሕቲ ጭቃ ዓዲ ኮይኑ ካብ መንግስቲ ኾነ ካብ ካልእ ዝመጸ መልእኽታት መጸዋዕታ ወዘተ ናብ ዝምልከቶ ይመሓላለፍ። ተለኣኻይ ናይ ጭቃ ዓዲ ኮይኑ ተልእኽኡ የተግብር። ንኣብነት ኣብ በሪኽ ቦታ ኮይኑ ባይቶ ይጽውዕ። ካልእ ስምዕታን መልእኽትን እንተለውን ንህዝቢ ዓዲ ብዓወታን ብስማዕ ኣገባብን ይመሓላለፍ። ንሱ እንተዘየሎ መብዛሕትኡ ግዜ ሰበይትያ ነቲ ስርሑ ኣብ ክንድኡ ኸይና ትሰርሖ ዝነበረት። ዓቐን ናይ ዓስቢ ኣገልግሎቱ ካብ ዓዲ ናብ ዓዲ ይፈላለ ነበረ። እንተኾነ ኣብ ገለገለ ዓድታት ኣብ ዓመት ግዜ ቀውዒ ዝተወሰነ ዓቐን እኽሊ ካብ ገባሮ ይወሃቦ። ኣብ ገለገለ ቦታታት ድማ ዝተወሰነ ማሕረስ ግራት ይወሃቦ። ካብ ዝወፃኢ ኣብ ገለገለ ዓድታት እቲ ኳደረ ብዘይ ክፍሊትን ኩለን ስድራ ቤታት ዓዲ ብሰማምዓሉ ኣገባብ ንዝተወሰነ ግዜ በብተራ ኳደረታት ይኾና። ነበራታት ወይ ዘራዖ ሕርሻውን ዝተሓዝአ መሬት በቶም መነባበርቲ ዓዲ ተመሪፆም ንዝተወሰነ ክፋል መሬት ንኽሕሉ ዝተፈቕደሎም ገባሮ እዮም። እዚኦም ከከም ኩነታቱ ሓደ ወይ ድማ ብዙሓት ክኾኑ ይኽእሉ። ገለ ካብዚኣቶም ናይ መሬት ሕርሻ ዘራዖ ነበራታት ክኾኑ ከለዉ ገለ ካብኣቶም ድማ ናይ ሳዕሪ ወይ ሕዛእት እዮም።
ጻሞም ድማ ብቀውዒ ካብ ገባር እኽሊ ይኽፈሎም ከምውን ኣብ ግዜ ሓልዋኦም ንገለ ብዘይ ኣገባብ ንኸብቲ ሳዕሪ ኣብ ሕዛእቲ ዘብልዑን ከብቶም ብዘይፍቑድ መንገዲ ኣብ መሬት ሕርሻ ዘፈሩን ደቂ ዓዲ ይኹኑ ደቂ ጎደቦ ዓድታት ዘኒቦም ወይ ድማ ዘሪዖም መብዛሕትኡ ግዜ ብእኽሊ ቀጽዕዎም እቲ ብመቕጻዕቲ ዝተኣከበ እኽሊ ድማ ንዖም ወስድዎ ኣብ ገለገለ ዓድታት ድማ ብዝሕ ዝበሉ ብነበራታት ዝፍለጡ ካብ ካልእ ዓዲ ብዘይ ግቡእ ኣገባብ ኣብ ናይ ሕርሻን ሳዕርን ሕዛእቲን ዝመጻ ከብቲ ወይ እውን ካብ ካልእ ዓዲ መጺኦም ዕንፀይቲ ኮነ ካልእ ናይ ዓዲ ንብረት ንምምዛዑ ሰባት ይቐጽዑ ወይ ይዘርዑ ነዚ ድማ እዮም ኣበው ነበራይ እናበር ሕጊ የኽበር ብምባል ነዚ ዘንጸባርቕ ምስላት ዝዘውትሩ ዝነበሩ ከምታ ቀዲሙ ዝተጠቐሰ ንዓድን መሬታን ኩሉ ዝጣበቐለንን ዝሞተለንን ዝኾነ ሰብ ምስ ዓዱ ጥቡቕ ዝኾነ ካብ ጥንትያ ተሒዙ ዝመሓላለፍ ዝምድና ኣለዎ ዓድኻ ክዝመት ዓይንኻ ይተዓመት ዝባል ድማ ነዚ እዩ ንብዙሓት ሰባት ፍቕሪ ናይ ሃገሮም ካብ ፍቕሪ ናይ ዓዶም ተበጊሱ ዝተላዕለዩ ክባል ይከኣል ስለዚ መበገሲ ፍቕሪ ሃገር ፍቕሪ ዝተወለድካሉን ዝዓብኻሉን ዓዲ እዩ ስለ ዝኾነ ድማ መብዛሕትኡ ሰብ ይትረፍዶ ብሂወት ከሎ ብዛዕባ ናይ ዓዱ ኩነታት ምግዳስ ምስ ሞተ እውን ኣብ ዓዱ ክቕበር ከም ዝደሊ ለበዋ ይገበር ክሳብ ካብ ግብሲ እግረ ባሕሪ ብምጓዓዝ ድማ ሬሳ መዋቲ ኣብታ ዝተወለላ ዓዱን ዓዲ ኣቦታቱን ይቕበር እዚ ኩሉ ክሳብ ካብ ርሑቕ ተጓዒዙ ኣብ ዓዱ ክቕበር ከም ዝደሊ ዝገብሮ ነገር እቲ ሓቀኛን ዘይሃስስ ፍቕሪ ዓዱን ህዝቡን መቐጸልታት ገና ብቖልዑ ከሎ ኣብ ገዝኡን ኣብ ዓዱን ዘጥረዮ ፍቕሪ ምዃኑ ርዱእ ይኸውን ሓቀኛ ፍቕሪ ሃገር ዝጅመር ኣብ ገዛ ምስ ወለዱን ኣሕዋቱን ኮይኑ ብፍላይ ኣብ ግዜ መኣድን ግዜ ድቃስን ዝገብሮም ምንቅስቓስን ወግዕን ከምኡውን ምስ መዛንኡ ኣብ ቅርዓት ዓዲ ኾነ ኣብ ናይ በረኻ ጉስነት ከሎ ዝገብሮ ዝነበረ ዓይነት ፀወታታት ከም ሓንዳይ ኣርኩብ ሻውኪ ቃርሳይ ጥምቢ ቡቻ ተወሰጥ ያህለለ ፍትለ ሃክቲ ጭርጭር ዓበደ ማይዶ ጸባ ኣስቲ ሕንቆ ኣሰባብራ ቆቋሕ ከምኡውን ፍሉይ ያወታዊ ወግዕታት ከም ጽውጽዋይ የላኻ የላኻ ኣዝግነኒ ሕንቅል ሕንቅልተይ ዲሞይ ዳ ዲሞይ ወዘተ ዝኣመሰሉ ምጥቃስ ይከኣል ኣብ በረኻ ኣብ ጉስነት ከሎውን ኩሉ ትፍረ ጸጋ መሬት ዓዱ ዝኾነ ምቁር ተፈጥራዊ ፍረታት ናይ በረኻ ከም በለስ ምጥሖ ለሉዕ ሕሞር ምልዖ ዓየ ኣውሒ ጋባ ዓንጎ ሽንጦ ብሽኮ ወዘተ ኩሉ ተደማሚሩ ኣብ ዝኸድካ ኺድካ ዘይሃስስ ክሳዕ ዕለተ ሞት እናተዘከረ ዝነብር መዳርግቲ ዘይብሉ ካብ መሬቱን ህዝቡን ዝነቐለ ፍቕሪ ዓዲ ዝወለዶ ኮይኑ ዘለዓለማዊ ዝኾነ ፍቕሪ ሃገር ይፈጥረሉ ብኢንጂነር ክብረኣብ ተወልደ ብርሃንን ዶክተር ሙሴ ስፋጌርግስን ካብ ዝተዳለወት በረኸት ቀዳሞት ዘርእስታ መጽሓፍ ዝተወስደ ሬድዮ ኤረና ናጻ ድምፂ ኤርትራውያን በይነይ ተሪፈ ጸሓፊ መርሃዊ ኸፈላ أبيت بات قدم صني الكام سمعن سمعك زي ما تكبرن كفتو زنبوركو ولا ديوي بزي كاي زغوهي ولد اينبورن كل غزي قم هاجر زمرحو كابينه من سرات من چقچاينا برانا من اساس لزنبوركو ازي وعين تبع اساين نيره ابوي باي قسنا ينبرن فصيم قسنا يكونن قصال سبهاري مسل زمصو نعي مولادو زخسرنبر زخسبو خمزي اللي زارب حقو خا انا وانا اريجه ولاد مسكونكو خردان جميرو ام بمبال ايناتين سلز نبرت نباي ام بيلي فلتن حرايل كام حرار جن سرحيو ابوي سب كونو لي صار نيرو كم زلمي عربي يخدفا ايكونن تمنيتو تماهيره ገንዘብ ክሕዝበቃ ጽቡቕ ህይወት ከልወኒ ንእስነት ዕዳዩ ትብል ብሂል ንበይና ከምዛን ተወሲደ ጉልባብ ሕመቐይ ገይረያ ዝበዝሕ ዕድመይ ኣብ ባእስን ስኽራንን የሕልፈዮ ወላድየይ ብሓቂ በኣይ ኣዝዩ ጉህዩ
ሰብኣይን መሸማዕን ተኣሲሮም ይፈትሑ ዝብል ናይ ሰነፋት ጭርሖ እናጨራሕኩ ኩሉ ግዜ ይበኣስን እሰርን በቃ ናይ ንእስነት ዕድመይ ብኸምኡ ሕሊፈዮ እቲ ክመሃረሉ ገንዘብ ክሕዘሉ ዝግባአኒ ዕድመ ከም ሽጋራ ወሊዐ ሰትየ ከንቱ ስሒበ ረጊፀዮ እንቶም ሰባት ንጽባሕ ዘይምጥማት ክንደይ የጣዕስ ኸደይ ትፈልጡ ድኽነት ዘጥፋእ ሓይሊ ኸለኒ ዘይፀዓርኩ ሎሚ ኣብ እርጋነይ ባባ ክዳን ባባ ባኒ ዝብሉ ቆልዑ ምስ ወለድኩ ተረዲእኒ ኣቦይ ከመይ ኢሉ ከም ዘዕበየኒ ዘዘኪረ እምብዝሓዘን ዕድመይ ንባእስን ጓይላን ሆይ ሆይታን ዘሕለፍክዎ ኣቤት ባእ ግዜ ከም ካሴት ንድሕሪት ዝምለስ ዝኸውን ብዙሕ ምትዕርራይ ገበርኩ ሎሚ መዓልቲ ሰለስተ ሰባት ኣብ ህይወተይ ክርስዖም ዘይክእል ረኺበ ናይ ንእስነት መባእስተይ ዝነበሩ እዮም እሳቶም ግን ተባእስቲ ይኮኑን ብጽጋበይ ተላኺፈ ዝሃረምክዎም ማለት እየ ንሳቶም ንህይወት በብዝመስሎም እናገጠምዋ መኻልፍ ዝኾንክዎም ሰባት እዮም ሰለስተ ኸብኣቶም ረኺበ ሰለስቲኦም ከቢድ ጉድኣት ዘውረድኩሎም እዮም እቲ ቀዳማይ ዝረኸብክዎ የማነይቲ እግሩ ብናተይ ማህረምቲ ዝተቖርጸት እያ ስራሕ ንምርካብ ኣብ ሓደ ዳራሽ ክደሊለ ምስ ኣተኹ ናይ ቀብኣታት ቤተ መዘክር ዓይነት ክሰርሕ ጸኒሑኒ ቀብኣይ ኮይኑ ንዓለም ብሕብርታት ቀለሙ ገይሩ ስምዒታቱ ክገልጸላ ጸኒሑኒ ርኢ ምስ ኣበለኒ ተዓኒዱ ወላ ደኣ ዘይትትካእ ክፍሊ ኣካሉ እንተኸላእክዎ ንሱ ግን ብፍቕሪ ጥቕሚቱ ሓቒፉ ስዒሙኒ ኣመና ተደፋኒቕና ብናይ ቀደም ዘኽርታት ብዙሑ ንዕሊልና ከይደይ ሽዑ ስራሕ ክደሊ ንመዘከርታ ፎዶ ወሲዱ ብቕብኣ መልክዕ ክስእለካ ኢሉንን ኣሰሓቐ ምስኡ ሰዓታት ድሕሪ ምዕላለይ ኩሉ ኣብ ነፍሱ ዝገበርኮ ዘኪረ ብጣዕሳ ርእሰይ ካሕመኒ ስለ ጀመረ ናብ ሓደ ፋርማሲ ብምልጋስ ናይ ርእሲ ኸኒና ክወስድ ተኣተውኹ ኣብኡን እቲ ሰኺረ ሓንቲ ዓይኑ ዘፍሰስኮ ሰብ ጸኒሕኒ ቀደም ጻዕዳ ዳቢስኡ ንቕድሚት ብምስሓብ ምልላይ ስኢንኒ ኣነ ድማ ፍርሒ ሓዊሰ ፍሽኽ በልክዎ ክጽለል ቁርብ ተሪፍዎ ንሱ እውን ኩሉ ረስዒዎ እቲ ክፉእ መጋብረይ ብናይ ሓጐስ ስምዒት ከመይ ኣለኻ ኣበይ ትነብር እናበለ ብዛዕባ ሃልዋተይ ብዙሕ ሓቲትኒ እንቱም ሰባት ሕጂ እውን ህይወት ከም መጽሓፍ ኣንቢብካ ትድገም ክትኮነለይ እምብዛሃሪፈ ሰብ ብናይ ርእስያ ተሓሳስባ ክስዕረካ ክንደይ ይብርትዕ ዘድሊ ኸኒና ሃበኒ ስራሕ ከም ዝደለኹ ምስ ነገርክዎ ናብታ ፊቱ ዝነበረት እንዳ ጋራዥ መጸገኒ መካይን ንኽኸይድ ሓቢርኒ ጉዕዘይ ናብታ እንዳ ጋራዥ ገጸይ ገበርኩ እንተስ ብሕማቕ ወይ እውን ብጽቡቕ ሰብካ ሳብ ኩሉ ይጽናሕካ እዚ በዓል ትካል ጋራጅ እውን እቲ ሳልሳይ ዝበልኩኹም እዩ ሓደ እዋን ገንዘብ ዘይሃብካኒ ኢለ ብኸረዝ ተሳልክዎ ከቢድ ዳ ኣይኮነን እምበር ዘይርሳዕ ስምብራት የገዲፈሉ ንሱ እውን ዘይከማይ ከምቶም ልባማት ብፍሕሽው ገጹ ተቐቢልኒ ኣብ ነፍሶ ከፍ ዘረብኡ ንሕና ዳ እንታይ ዓቕሚ ኣለና ከነሓድግ ፈጣሪ ሓዳግ እናለ ነቲ በዳል ልበይ ብልቦና ይስዕሮ ለባም ሰሃልኻ ደኣ መራሒ እኩብ ሕብረተሰብ ኮዩ ለባማ ተሓሳስባ ወላ ደኣ ልኡኻት ሰራሕተኛታት ይሃልውን እምበር ግድን ከእቶካ እየ ብምባል ኣብ ትሕቲኡ ስራሕ ክሰርሕ ብደስታ ተቐቢልኒ ህይወት ከምኡ እያ ኣርጋንን ድኽነትን ኣብ ዝተደራረበሉ ኣብ ዝተረዳእ ኩሉ እምበር ምስ ናይ ቀደም መባእስተይ ረኺባትኒ ሎሚ ንሶም ሳላ ብንእስነት ዘይተታለሉ ኩሎም ሓሊፍሎም ኣነ ኸንህልኩም ድኽነት ክብድህ ኣብ እርጋነይ መሰታ መንእስያት ዓረብያ ድልፍእ ኣብ መሳርዕ ኣእሙረይ ኩል ግዜ ወርቃዊ ቓላት ናይ ወላድየ የዝክር እቦይ ስምዓኒ ዝወደይ ሃብሮም ሰብ ልክዕ ከም ሓዊ ተዕባቢ እዩ ምስ ተወልደ ከም ዝሓዊ ቀሲ ኢሉ ዝናኸስ ሰብ ድማ ቀሲ ኢሉ ይዓቢ ኣብዚ ናትካ ዕድመ ድማ ሃልሃል ከም ዝብል ሓዊ ጉቡዝ ልክዕ ከም ሃልሃል ተሓዊ ሓይሊ ኸለዎ ድማ እጃሙ ክገብር ኣለዎ ድሕር ዝኾነ ኸይጸለወ እንተሓሊፉ ግን ኣብ እርጋኑ ክንደየናይ ዕጩ ከም ተሓዊ
ናብ ሓሙኽሽቲ ንሱ ድማ ናብ ሓመድ ይቕየር ብምባል ነቲ ንሎሚ ዝርዳእኒ ኣብ ቀደም ኮይኑ ነጊርኒ ዝገርሚ ሎሚ ከምዛ ትርኢኒ ኣነ ዕድመይ ኣብ ሆይታ እናሕለፍክዎ ዘጥረይዎ ገንዘብ ሒዘ ይጓዓዝ ብእምነት ሂቡ እቲ ናይ ቀደም መባእስተይ ናይ ሎሚ ዓመይ ዘሎ ናብ ካልእ መሳርሕቱ ከብፅሖ ልኢኹኒ ንእስነት ዕዳዩ ክትዕንድረሉ ለካ ዝብል ብሂል ሎሚ ውድቕ ኮይኑ ረኺበ ርሂለይ ንእስነት ግን ከምኡ ይኮነን ንእስነት ዕዳዩ ብሓቂ ዕዳዩ ግን መንእሰይ ከለኻ ክትመሃርን ገንዘብ ክትሕዝን ተዘይክኢልካ ምስ ኣረካ ኩሉ ስለ ዝሰንፈካ ንእስነት ናይ እርጋን ዕዳ ምዃኑ ይበርሃልካ ምስ ኣረካ መንእሰይ ከለኻ ንእርጋን ዝኸውን ዕዳ ከም ዝነበረካ ትዝክር ሽዑ ብዘይምኽፋልካ ድማ ሎሚ ክትከፍሎ ዘጸግም ዕዳ ኸውን በቲ ካልእ ሸነኽ ድማ ንእስነት ዕዳዩ ንዝብል ብግቡእ ተዘይተጠቒምካ ሓሊፍካዮ ዕዳዩ ብሓቂ ኣብ ክሳራ የእትወካ ከም ዝናተይ ድማ ናብ ባእስን ዕግርግርን የእትዩ ባዶ ሓሳብን ባዶ ገንዘብን ይገብረካ ንንእስነት ተዘይንእስካሉ ዕውት ሰብ ክትከውን ኣይትጽገምን ኢኻ ካብዞም ናይ ንእስነት መባእስተይ ብዙሕ የተማይረ ብዙሕ ድማ ሕዚንኒ ግን ክፋል ኣካላቶም ዝኸላእክዎም ሎም ተመሊሶም ብዘይ ዝኾነ ቂምታ ምስኦም ክሕውሕሱኑ ከለዉ ሰብ መኽሰብ ምዃኑ ተረዲኤ ጸልማት ውሽጠይ ብብርሃን ይኹላዕ እቲ ቀደም ዓይኖምን እግሮምን ነብሶምን ከበላሽዎም ሎሚ ክሓስቦ ከለኹ ንነብሰየ ዓይነይን እግረይን ነብሰይን ዘበላሸኹ ይርኦም እንደ ዘለኹ ብናተይ መሰናኽል ከይተዳህሉ በብምፃዮም ኣብቲ ዝለዓለ ናይ ዓውድ ደንደስ በፂሖም ኣነ ግን ኣብታ ዝገደፉኒ ናይ ቀደም ድኽነት በይነይ ተሪፈ ኣብኣ በቃ እዚ ሓጉሰኒ ንተስፋይ ዘበርኹ ድማ ሰለስቲኦም ተረዳዲኦም ሓደ ነገር ቃልኣት እዮም ለይ ዝኽእልዎ ንክሕጉዝኒ ካብ ድኽነት ንኽወፅእ መብፃዕት እዮም ለይ ተስፋ ገበር ደቀይን ካልኦትን ከማይ ከይሰንፉ ነመስግነካ መርሃው ኸፈላ ሬድዮ ኤረና ናጻ ድምፂ ኤርትራውያን ፍትዋ ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና زخبركم تخطتلتنا نزع عزيز تداليز نبرة حفش شاو مدبات ريدي إرنا بوانقات تقرنيا أبستفتي ملا